እዚ ድምፂ ሓፋሽ ኤርትራ እዩ። 12 ዓመት ዘቑፀረ ግን ከኣ ዝቐጸለ ኲናት ሶርያ። 15 መጋቢት 2011 ዝተበገሰ ኲናት ሶርያ ገና መዕለቢ ይረኸበን። እንሆ 12 ዓመታት ኣቑፂሩ ዝጭበጥ ውፅኢት የለን። እዚ ብህዝባዊ ናዕቢ ዝጀመረ ቃልሲ ህዝቢ ኣሜሪካን ምዕራባውያንን ንውልቃዊ ድሌታተንን ከም ዝሰርሐለን ገይረን ብምውዳብ ዝካየድ ዘሎ ብምዃኑ ገና ይቕጽል እዩ ዘሎ። ኣሜሪካ ንሃገራት ምዕራብ ኣብ ጎና ኣሰሊፋ ቃልሲ ኣንጻር ግብረ ሽበራ ዝብል መጸውዒ ሂባ ንስርዓተ ባሻር ኣልኣሳድ ኣልያ ናታ ኩኩር መንግስቲ ተኺላ ንጸጋታት እታ ሃገር ንምምዝማዝን ኣብቲ ከባቢ ጂኦፖለቲካዊ ዓብላልነታ ብምርግጋጽ ነቲ ኣንጻር ሩስያን ኢራንን ከተካይዶ ዝመደበቶ ጉዕዞ ንመሬት ሶርያን ሶርያውያንን ከም መንጠሪ ባይታ ክትጥቀመሎም ዝመደበቶ ውጥን እያ ኣብ ምትግባር ተጸሚዳ ዘላ። ካብ 2012 ክሳብ 2023 ኣብ ዝነበረ 11 ዓመታት ጥራይ ንህዝቢ ሶርያ ብሃይማኖትን ቀቢላን ጎዛዚኻ ንሓድሕዱ ከም ዝባላዕ ምግባሩ ከይኣክል ኣሜሪካን ምዕራባውያንን ካብ ሶርያ ናብ ጎረባብቲ ሃገራት ከይተረፈ ፍላጻታት ዝውንጨፈላ ኮይና ኣላ። ሎሚ ካብ ኣሜሪካ ብዝተዋህበ ናይ ታንክታት፣ ሚሳይላት፣ መዳፍዕን ተተኮስትን ሓገዝ ኣብ ልዕሊ ሶርያውያን ዘጋጥም ዘሎ ናይ ሞት፣ ስንክልናን ምፍንቓልን ሓደጋ ካብ ዕለት ናብ ዕለት እናዛየደ ይመጽእ ኣሎ። ብፍላይ ነበርቲ ሰሜናዊ ምዕራብ ሶርያ መሬቶም ገዲፎም ይስደዱ ኣለዉ። እዚ ብሓገዝ ኣሜሪካን ምዕራባውያንን ዝቕጽል ዘሎ ኲናት ካብ 470,000 ክሳብ 610,000 ህዝቢ ብሞት፣ ብሚልዮናት ዝቑጸሩ ሶርያውያን ድማ ብስደት ዘመዛበለ ብምዃኑ ብደረጃ ጥፍኣት ኣብ መበል 21 ክፍለ ዘበን ድሕሪ ናይ ኮንጎ ህልቂት ብካልኣይ ደረጃ ዝተሰርዐ ኮይኑ ኣሎ። ብዝሒ ህዝቢ ሶርያ ልዕሊ 22 ሚልዮን ኮይኑ ዓረብ 50 ሚእታዊት፣ ዓለዋይን 15 ሚእታዊት፣ ኩርዳውያን 10 ሚእታዊት፣ ሌቫንቲን 10 ሚእታዊት፣ ዝተረፉ 15 ሚእታዊት ድማ ከም ድሩዝ፣ እስማዒሊ፣ ኣስርያን፣ ቱርክሜንያን ኣርሜንያን ይሽፍኑ። ንምስልምና ዘቑሙ 74 ሚእታዊት ሱኒ፣ 13 ሚእታዊት ሺዓ፣ ዓላዊ፣ እስማዒልያ፣ እቶም 13 ሚእታዊት ድማ ክርስትያን እዮም። ኣሜሪካን ሃገራት ምዕራብን ንቀቢላዊ ፍልልይቲ ህዝቢ ከም መሳርሒ እየን ዝጥቀማሉ። ነዚ ኣወዳድባ እዚ ተጠቒመን ድማ እየን ህዝቢ ሶርያ ንሓድሕዱ ከም ዝጎዛዘን ኣስላማይ ክርስትያን እናተባህለ ከም ዝጭፍጨፍ ዝገብራ ዘለዋ። ካብዚ ዝተበገሰ እቶም ኣብ ሰሜናዊ ምዕራብ ቡስቲጅዋን ዝነብሩ ልዕሊ 80,000 ክርስትያን ካብ መሬቶም ተባሪሮም ኣባይቶም ነዲዱ ተራ ለመንቲ ከም ዝኾኑ ተገይሩ ኣሎ። እዚ እዩ ድማ ገና ዝቕጽል ዘሎ። ዝኸበርኩም ሰማዕትና፣ ንኹለንተን በብረብሐአን ኣብ ኲናት ሶርያ ኢደን ኣእትየን ዘለዋ ሃገራት ካብ ኣህጉራውያን ትካላት ስለምንታይ ዝብል ሕቶ ክቐርበለን ኣይጸንሐን። ንኸምስሉ ኣብ ውድብ ሕቡራት ሃገራትን ኮሚሽን ሰብኣዊ መሰላት ውድብ ሕቡራት ሃገራትን ጉዳያት ሶርያ ብዝብል ኣርእስቲ ይዝረበሉ እዩ፣ ግን ብዘይገለ መደምደምታ ይዛዘም። ከምኡ እናበለ 12 ዓመታት ኣውፂሩ። ኣሜሪካ 1 ቢልዮን ዶላር ወጻኢ ብምግባር ብመንገዲ ሲኣይኤ ብዝለዓለ ዝነጥፉ ክኢላታት ልዕሊ 10,000 ንመንግስቲ ሶርያ ክግምጥሉ ዝቃለሱ ሶርያውያን ከተሰልጥንን ክትምልምልን ስለምንታይ ዝብል ሕቶ ኣይተሰምዐን። ኣብ ልዕሊ ህዝቢ ሶርያ ካብ 23 ታሕሳስ 2012 ክሳብ 18 ጥሪ 2019 ንልዕሊ 336 ግዜ ዝተፈላለየ ቀመማውን ባዮሎጂካውን መጥቃዕትታት ክፍጸም ብዘይካ ንመንግስቲ ሶርያ ገበነኛ ንምግባሩ ምቅድዳም ግዜኻ ብመጽናዕቲ ወዲ መጽናዕቲ ምቕጻልን ዝተረኽበ ውጽኢት የለን። እስከ ነዚ ኣሃዝ ንከታተል። ክሳብ 2021 ኣብ ዝነበረ 10 ዓመታት ጥራይ 350,000 ዜጋታት ሞይቶም። ካብዚኣቶም እተን 27,000 ደቂ ኣንስትዮ ክኾና እንከለዋ፣ እቶም 28,000 ድማ ህጻናት ምዃኖም ምንጭታት ውድብ ሕቡራት ሃገራት ይገልጹ። ካብ ትካላት ሰብኣዊ መሰላት ሶርያ ዝተረኽበ ሓበሬታ ድማ ልዕሊ ፍርቂ ሚልዮን ሞይቶም፣ ካብዚኣቶም እቶም 160,000 ድማ በርጌሳት ምዃኖም ይሕበር። ብሳልሳይ ደረጃ ዝተሰርዐ ጸብጻብ ድማ 606,000 ሞይቶም፣ ካብዚኣቶም 47,000 ሲቪላት ኮይኖም፣ እቶም 53,000 ብሕጽረት ሓበሬታ ከም ዝሞቱ ይጥቀስ። ኣብ ውሽጢ ሃገር ዝነጥፉ ናይ ስነዳ ትካላት ዝሃብዎ ሓበሬታ ድማ 240,000 ወተሃደራት፣ 145,000 ሲቪላት፣ ብጠቕላላ 385,000 ሞይቶም ይብል። እዚ ኣሃዝ እዚ ብዝተፈላለዩ ትካላት ይጠቐስ፣ ርኡይ ፍልልያት ይሃልዎ እምበር፣ ኩሎም ሶርያውያን ዝሰማምዕሉ ግን ገና ይሞቱ ከም ዘለዉ እዩ። ብኻልእ ወገን ድማ 50 ሚእታዊት ካብ ብዝሒ ህዝቢ ሶርያ ከካብ መንበሪኡ ተፈናቒሉ፣ ካብዚኣቶም እቶም 6.9 ሚልዮን ሶርያውያን ኣብ ውሽጢ ዞባታት ሶርያ ፋሕ ዝበሉ ኮይኖም፣ 2 ሚልዮን ኣብ ቴንዳታት ኮይኑ ኣሎ ህይወቶም። እቶም 6.8 ሚልዮን ደቂ ሶርያ ኣብ ወጻኢ ሃገራት ዝርከቡን ጽግዕተኛ ንምዃን ሕቶ ዘቕረቡን እዮም። 14.6 ሚልዮን ካብ ህዝቢ ሶርያ ንምንባር ዘድሊ ሓገዝ ዝሓቱ እዮም። 5 ሚልዮን ኣብ ድርቅን ሓያል ጥሜትን ወዲቖም ይርከቡ ኣለዉ። 12 ሚልዮን ካብ ህዝቢ ሶርያ ዕለታዊ ዝምገብዎ ንምርካብ ኣብ ጸገም ዝወደቑ እዮም። ፍርቂ ሚልዮን ህጻናት ኣብ ዓጸቦ ዝኣተዉ ኮይኖም ኣለዉ። ብዘይካ ኲናት፣ እቲ ኣብ ልዕሊ ሶርያ ዝተነብረ እገዳ ተወሳኺ በትሪ ኮይንዎም ኣሎ። ኮቪድ-19 ዝፈጠሮ ተወሳኺ ጸገማትን ኣብ ጎረቤት ሃገር ሊባኖስ ዘጋጠመ ቁጠባዊ ቅልውላውን ድማ እቲ ካልእ ብድሆ እዩ። ናይ ሶርያ ባጤራ ኣብ 2021 ብ80 ሚእታዊት፣ ኣብ 2022 ብ140 ሚእታዊት ናይ ምዕዳግ ዓቕሙ ኣንቆልቂሉ። ብኣንጻሩ ዋጋ ሃለኽቲ ኣቑሑ ሰማይ ዓሪጉ። ኣብቲ ሃገር መጠን ድኽነት ናብ 90 ሚእታዊት ደይቡ ይርከብ። ሶርያ ኣብ ዓረባዊ ዓለም ኣዝያ ዝተኸብረት፣ ዝተፈርሐት፣ ብምዕባለ ብኣብነት እትጥቀስ ዝነበረት ሃገር፣ እንሆ ሎሚ እንትርፎ ብዛዕባ መዕለቢ ዝተሰኣኖ ኲናት ካልእ ፍጹም ክዝረበላ ዝከኣል ሃገር ኣይኮነትን። ልዕሊ ኩሉ ካብተን ዝደኸማ ሃገራት ዓረብ ሓንቲ ኮይና ኣላ። ሶርያ ከምተን ጎረባብቲ ሃገራት መንግስቲ ኣልቦ ንምግባራ ዋላ እኳ ብዙሕ እንተተፈተነ፣ ዛጊት ካብ ኣሰልቻዊ ኲናት ዝሓለፈ እቲ ምዕራባውያን ዝሓስብዎ ዕልዋ መንግስቲ ኣብ ሶርያ ኣይሰርሐን። እስከ ንሶርያ ንድሕሪት ምልስ ኢልና ክንሪኣ። ብ1971 ድሕሪ ተደጋጋሚ ዕልዋ መንግስቲ ኣብ ስልጣን ዝመጸ ዓለዋይን ዝቐቢልኡ ሓፊዝ ኣልኣሳድ ጽኑዕ ሕጊ ብምትሕልላፍ ንሶርያ ንነዊሕ ዓመታት ድሕሪ ምምራሕ ብሞት ምስ ተፈልየ፣ ኣብ ብሪጣንያ ሕክምና ስኒ ዝመሃር ዝነበረ ወዱ ኣቐዲሙ ብዝተዋህቦ መምርሒ መበገሲ ብምግባር ኣብ ስልጣን ከም ዝመጽእ ተገይሩ። እቲ ወዲ 34 ዓመት ዝነበረ ባሻር ኣልኣሳድ ምስ በዓልቲ ቤቱ ኣስማ ብምዃን ናብ ስልጣን ምስ መጸ፣ ነቲ ብጀነራል ሓፊዝ ኣልኣሳድ ተኣዊጁ ዝነበረ ናይ ጸጥታ ኣዋጅ ንምስራዝ፣ ከምኡውን ንሶርያ ናብ ዘመናዊት ዓረባዊት ሃገር ንምቕያር ዝነበሮ ድሌት ንህዝቢ ሶርያ ብምግላጽ ካብ ህዝቢ ደገፍ ንምርካብ ተጠቒሙሉ። ኮይኑ ግን ኣብ ሃገራት ዓረብ ዝፈለመ ሰውራ ዓረብ ንሶርያ ሰላም ክህባ ኣይከኣለን። እቲ ሰውራ ክሕኩሓ ጀሚሩ። ልክዕ ከምቲ ኣብ ግብጺ፣ ሊብያ ዝተገብረ ንመንግስቲ ሶርያ ዝቃወሙ ሶርያውያን ብተመሳሳሊ ኣብ ልዕሊ መንግስቶም ተበገሱ። ነቶም ተቃወምቲ ዘሻድን ካብ ኣሜሪካ፣ ፈረንሳ፣ ብሪጣንያ ንምእማኑ ኣዝዩ ዘጸግም ሓገዝ ክውሕዘሎም ጀመረ። ገንዘባዊ፣ ማቴርያላዊ፣ ፕሮፓጋንዳዊ ሓገዝ። ብፍላይ ኣሜሪካን ፈረንሳይን ንፕረዚደንት ባሻር ኣልኣሳድ ብዝቐልጠፈ ኣውርድዎ ዝብል ትእዛዝ ዝመስል፣ ግን ከኣ ንድጉል ድሌቶም ዝገልጽ መልእኽቶም ብመንገዲ ትካላት ሜድያታቶም ኣቢሎም ኣመሓላሊፎም። ድሕሪ ሞት ኣቦኡ ስልጣን ዝጨበጠ ባሻር ኣልኣሳድ ምስቶም ኣብ ጎኑ ደው ዝበሉ ሶርያውያን ወተሃደራት ብምሕባር፣ ነቶም ክብሪ ሃገሮም ንምዕራባውያን ኣሕሊፎም ዝሃቡ ንኽዋግኡ ብትብዓት ተበገሱ። እቲ ዘሕዝን፣ እዞም ጸረ መንግስቲ ባሻር ኣልኣሳድ ኢና ዝብሉ ጉጅለታት ዝፈነውዎ መጥቃዕቲ ኣብ ልዕሊ ወተሃደራት መንግስቲ ጥራይ ኣይነበረን። ንኹሉ እቲ ህዝቢ ብዓሌቱን ሃይማኖቱን እናጎዛዘዩ ምኻድ ኮነ። ኣብ መዓልቲ ብኣማኢት ክሕረዱ፣ ብኢሰብኣዊ ጭካነ ክጸንቱ፣ ገዛውቶም ከቃጽሉ፣ ትካላት መንግስቲ ከባድሙ፣ ክዘርፉ ኣየሰከፎምን። ኣብቲ እዋን እቲ ኣብ ሊብያን ግብጽን ተመሳሳሊ ጸገማት ኣጋጢሙ ብምንባሩ፣ ኣብ ዶባት ናይ ኣሸበርቲ ጉጅለታት ከምዚ ዓይነት ፋሉላዊ ተግባራት ንህዝቢ ሶርያ ድቃስ ዝኸልኦ ጉዳይ እዩ ነይሩ። እቲ ኣብ ሶርያ ዝነበረ ካብቲ ናይ ግብጽን ሊብያን ዝተፈልየ ዝገብሮ፣ ፕረዚደንት ባሻር ኣልኣሳድ ብቐሊሉ ካብ ስልጣኑ ዘይእለ ምዃኑ እዩ። እንሆ ክሳብ እዛ ሰዓት እዚኣ ኣብ ስልጣኑ ኮይኑ ንሃገሩ ካብ ናይ ኣሜሪካን ምዕራባውያንን ምትእትታው ኣብ ምሕላው ተዋፊሩ ይርከብ ኣሎ። ፕረዚደንት ባሻር ኣልኣሳድ ነዚ ንምፍጻም ዘኽኣሎ፣ ከምቲ ሲኤንኤን ይኹን ቢቢሲ ዝብልዎ፣ ብዝወሰዶ ሓያል ስጉምቲ ዘይኮነ፣ ካብ ህዝቢ ሶርያ ብዝረኽቦ ዘሎ ምትሕብባርን ብዝተዋህቦ ክብርን ፍቕርን ምዃኑ እዩ ብተደጋጋሚ ዝግለጽ ዘሎ። እቶም ኣንጻር መንግስቲ ሶርያ ዝዋግኡ ሓይልታት ዋላ እኳ ዘየቋርጽ ናይ ገንዘብ፣ ማቴርያልን ፕሮፓጋንዳን ሓገዝ ናይ ምዕራባውያንን ኣሜሪካን እንተዘይተፈልዮም፣ ንስርዓት ባሻር ኣልኣሳድ ኣይኮነን ዶ ካብ ስልጣኑ ከወግዱ፣ ኣብ ዝሓዝዎ ቦታታት ጸኒዖም ክቕጽሉ ኣይከኣሉን። ኣብ መሬት ሶርያ ዘይተደርበየ ሚሳይል፣ ዘይተወንጨፈ ሮኬት፣ ዘይተተኮሰ ከቢድ ብረትን ከሚካላዊ ኣጽዋርን የለን። ኣብ ባይታ ዘምጽኦ ለውጢ ግን የለን። ኣሜሪካ፣ ብሪጣንያ፣ ፈረንሳን ካልኦት ሓይልታትን ድሌታቶም ምስ ክውንነት ስለ ዘይተጠዓዓመ ሻቕሎቶም ሰማይ ዓሪጉ ከም ዘሎ እዮም ዝገልጹ። ሓደ እዋን ባሻር ኣልኣሳድ ምስ ጋዜጠኛ ኤንቢሲ ኣብ ዘካየዶ ዝርርብ፣ እቲ ጋዜጠኛ፣ "ንስኻ ስለምንታይ ኢኻ ክሳብ ሕጂ ካብ ስልጣንካ ከይወረድካ ጸኒሕካ? ታሪኽካ ጽቡቕ ኣይኮነን። ህዝቢ ሶርያ ኣይፈትወካን እዩ። ክትወርደሉ እዩ ዝደሊ" ዝብል ሕቶ ምስ ኣቕረበትሉ እናተዛነየ ዝሃቦ መልሲ፣ If you are torturing your people, attacking, killing, and so on, and you have the enmity of ከምቲ ዝበልክዮ፣ ኣነ ሰብ ዘየፍቅረኒ፣ ዝቐትል፣ ዝጭኩን ነይረ እንተዝነብር፣ ኣይኮነን ዶ ሕጂ ኣብ ከምዚ ዝኣመሰለ ናይ ኲናት እዋን ኣብ ሰላም እውን እንተኾነ ኣብ ቦታይ ኣይምሃለኹን። ብተኣምራት ወይ ብምንታይ ደኣ እሞ ኣብ ስልጣነይ ኣለኹ? ምወረድኩ። ህዝበይ ነቶም ሃገሮም ምእንቲ ረብሓን ገንዘብን ክብሉ ኣሕሊፎም ንምዕራባውያን ክሸጡ ዝቃለሱ ኣሸበርቲ ኣሕሊፉ ኣይሃበንን። ኣይትጸበይዮ። ህዝበይ ኣሕሊፉ ኣይህበንን እዩ። ዘፍቅረንን ዘፍቅሮን ህዝቢ እዩ ዘለኒ። ነዚ ንምርግጋጽ ነዊሕ ምኻድ ኣየድልየክን እዩ። ካብዚ ወጺኺ ንህዝቢ ኣዘራርቢ። ስለምንታይ ካብ ሓቂ ትሃድሙ ኣለኹም? ንሓንቲ ካልኢት እውን ትኹን ንህዝቢ ሶርያ ኣዘራሪብኩም ኣይትፈልጡን። ኩሉ ግዜ ካብቶም ተቓወምቲ ኢና ዝብሉ ጉጅለታት ንዝረኸብኩሞ ሓበሬታ ኢኹም ሒዝኩም ትኸዱን ተቃልሑን ዘለኹም። እስኪ ኣነ እባ ክሓተኪ፣ ኣነ ከምቲ ዝበልክዮ ውልቀ መላኺ ዘይፍቶ ነይረ እንተዝነብር፣ ክሳብ ሕጂ ስለምንታይ ካብ ስልጣነይ ዘይተኣለኹ? ስለምንታይ ህዝበይ ይኣምነንን የኽብረንን ኣሎ? ብምባል ንዝቐረበላ ሕቶ መልሲ ክትህብ ኣይከኣለትን። ፕረዚደንት ባሻር ኣልኣሳድ ኣብ ጎደናታት ኣብ ዝጓዓዘሉ እዋን፣ ህዝቢ ኣጆኻ፣ እዚ እውን ክሓልፍ እዩ እናበለ ከም ዘተባብዖ እዩ ብዝተፈላለየ ዝወጽእ ዘሎ ሓበሬታ ዘረጋግጾ ሓቂ። መንግስታት ኣሜሪካ ናይ ፕረዚደንት ባሻር ኣልኣሳድ ኣብ ስልጣን ምጽናሕ ፍጹም ኣይተዋሕጠሎምን። ካብ ኦባማ ክሳብ ባይደን ዝተሰርዑ ፕረዚደንታት ናይ ኣማኢት ኣሽሓት ሞት ሶርያ ከይኣክል፣ ካብ ኣሜሪካን ሃገራት ምዕራብን ብዝወሃብ ኣዝዩ ገዚፍ ገንዘብ ንመንግስቲ ሶርያ ንምፍራስ ዝተበገሰ ኲናት ብዝለዓለ መልክዓቱ ቀጺሉ ይርከብ ኣሎ። ፍረ ግን ኣየምጽአን። ሶርያውያን ነዚ ሓቂ እዚ ይፈልጥዎ እዮም። መራኸቢ ብዙሃን ሃገራት ምዕራብ ኣብ ሶርያ ኣብ ባይታ ንዘየለ እዮም ናብ ዓለም ዘጋውሕዎ። ሶርያውያን ኣብ ልዕሊ መራሒኦም ዘለዎም ክብሪ ገሊጾም ኣይፈልጡን። ምኽንያቱ ዘዛርቦም ምዕራባዊ ጋዜጠኛ ስለ ዘየለ። ብዛዕባ መራሒኦም ብኣሜሪካን ምዕራባውያንን ብዛዕባ ዝካየደሎም ዘሎ ኲናት ንምቅልዑ ዕድል ኣይተዋህቦምን። እዚ ኣዝዩ ከም ዘሕዘኖም እዮም ዝገልጹ። ስለ ዝኾነ ሶርያውያን ንኣህጉራውያን ትካላት ሜድያ ካብ ልቦም እዮም ዝጸልእዎም፣ ዝፍንፍንዎምን። ኣብ ሶርያ ንምዕራባውያን ትካላት መራኸቢ ሓሰውቲ ኣምሰሉ እናበልካ ዓው ኢልካ ምዝራብ ልሙድ ኣካይዳ ናይቲ ህዝቢ እዩ። ውሸታም፣ ውሸታሞች ናችሁ። በሙሉ ለዓለም የምታስተላልፉት እንዳለ ውሸታም፣ ውሸት ብቻ። አንድ ቀን እኛን አናግራችሁን፣ ለእኛ ጮኻችሁልን፣ የእኛን እውነት እንኳን ሰምታችሁ አታውቁም። ውሸታሞች ናችሁ። እናንተ ቢቢሲ፣ ሲኤንኤን የተባላችሁ ውሸታሞች ናችሁ። ይህንን የሚናገረው አንድ የሶሪያ ነጋዴ ነው። በአካባቢው ስታልፍ የተመለከታትን የቢቢሲ ጋዜጠኛ ተመልክቶ ነው በሚሸጥበት መስኮት አንገቱን ሰለል አድርጎ ይህችን የቢቢሲ ጋዜጠኛ የሚዘልፋት። ይህ እውቅ የሚባሉ ጋዜጠኞች እንዲሁም የሚዲያ አውታሮች ተጠራርገው የሚሰደሩባት የሶሪያ ምድር አንድ ነጋዴ በመንገድ ስታልፍ ያያትን የቢቢሲ ጋዜጠኛ ብስጭቱን በገለጸበት ድምፅ ቢቢሲ ውሸታሞች ሲል የሚጮኸው ሶሪያዊ ይህንን ሲያደርግ ግን ስርዓት አልበኛ ሆኖ አልነበረም። ይልቁንም ሶሪያን መቀመቅ ለመክተት ለተጠነሰሰው ሴራ በብዕራቸው ከመደገፍ በላይ ጥፋት በሚፈጽሙ ምዕራባውያን ሚዲያዎች ምክንያት ሀገሩን የጦር አውድማ የውጊያ ምሳሌ ስትሆን ቆሞ ማየት አላስችል ብሎት እንጂ። When BBC Arabic, you can hear the lie about Syria. The truth that nothing we have. ንስኻትኩም ቢቢሲ፣ ሲኤንኤን ትበሃሉ ሓሰውቲ ኢኹም። ሓንቲ መዓልቲ እውን ትኹን ብዛዕባና ተዛሪብኩም ኣይትፈልጡን። ነዚ ዝተዛረበ ነታ ብኣፍ ደገ ድኳኑ ክትሓልፍ ከላ ዝረኣያ ጋዜጠኛ ቢቢሲ ክትሰምዖ ኢሉ ዝተዛረቦ እዩ። እቲ ሶርያዊ ነጋዳይ ነዚ ዝተዛረበ ነታ ጋዜጠኛ ከም ሰብ ስለ ዝጸልኣ ኣይኮነን። እንታይ ደኣ ሃገሩ ብሰንኪ ምትእትታው ምዕራባውያን ሃገራት ክትፈርስ፣ ዜጋታት ክቕዘፉ፣ ንህዝቢ ሶርያ ብምድጋፍ ሓንቲ ቃል እውን ትኹን ንዘይዛረቡ ጋዜጠኛታት ንምንቃፍ እዩ። ንሳቶም ዝጽሕፍዎ፣ ዘውርይዎ ሶርያ ፈሪሳ ፈራሪሳ እዩ እቲ መልእኽቲ። ኩሎም ሶርያውያን ዘዘውትርዎን ምዕራባውያን ጋዜጠኛታት ኣብ መንገዲ ምስ ዘጓንፍዎም ሓሰውቲ ምባሎም ዝተለምደ እዩ። ካብዚ ብምብጋስ ኣብ ሶርያ ዝዋፈሩ ጋዜጠኛታት ወገናውያን እዮም። ሚዛናዊ ሓበሬታ ንምቕራብ ኣይብገሱን። ብኣንጻሩ ንመንግስቲ ሶርያ ይኹንኑ። ነቲ መንግስቲ ምኽንያት ናይቲ ኲናት፣ ህልቂት፣ ዕንወት፣ ስደትን ካልእን ገይሮም ይውንጅልዎ። ኣህጉራዊ ማሕበረሰብ ብዛዕባ ኲናት ሶርያ ዝተጋገየ መደምደምታ ክወስዱ ኣህጉራውያን ትካላት ሜድያ ዝጻወትዎ ኣዕናዊ ተራ ብዙሕ ምዃኑ እዮም ዝገልጹ። ሶርያ ናይ ሓያሎ ሃገራት ስግኣት እውን ነይራ። ሕጂ ግን ንባዕላ ኣብ ስግኣት ወዲቓ ትርከብ ኣላ። ሶርያ ሕጂ እውን ኣብ ጸገም ኣላ። እንሆ ኲናት ካብ ዝፍልም 12 ዓመት ኣቑጺሩ። መንግስቲ ሶርያ እቲ ንሓደ መዓልቲ እውን ይኹን ዘይምነዮ ኲናት 12 ዓመት ቀጺሉ። ዜጋታት ሞይቶም፣ ናብ ዝተፈላለያ ሃገራት ተሰዲዶም፣ ናብ ለመንቲ ተቐይሮም። ንምዃኑ እቲ ኲናት መዓስ እዩ ከብቅዕ? እዚ ንኣረጋውያን፣ ህጻናት፣ ስንኩላን፣ ሕሙማት ምድራዊ ሲኦል እዩ እንተተባሂሉ ይውሕዶ እምበር ዝበዝሕ ኣይኮነን። ሶርያ ብጽሑፍ፣ ብምዝንታው ይኹን ብዶኩሜንተሪ ዘይግለጽ መከራን ስቓይን ይበራረዩላ ኣለዉ። ተቓወምቲ ጉጅለታት ሶርያ ናይ መንግስቲ ደገፍቲ እዮም ናይ ዝብልዎም ገዛውቲ እናፍረሱ፣ ንዜጋታት ብጠያይቲ እናደብደቡ፣ ብኸራሩን ሴፍን ክሳውዶም እንዳመንጠሉ ሰብኣዊ ግፍዕታት ይፍጽሙ፣ ካብ ኣሜሪካ ብሓገዝ ብዝተረኽበ ኣጽዋር የቃብጽዎም። ኣሜሪካ ንተቓወምቲ ጉጅለታት ታንክታት፣ ወተሃደራውያን መኻይን፣ ሚሳይላትን መዳፍዕን ከይተረፈ እያ ትቕርበሎም ዘላ። ኣብዚ ዘበነ ኲናት ካብ ዝኣምንዎ ዝኽሕዶም፣ ካብ ዝድግፎም ዝቃወሞም፣ ካብ ዝኸድኖም ዝቕንጥጦም፣ ካብ ዝሕልዎም ዘጥቅዖም ኣብ ዝበዝሓሉ እዋን፣ ኣብ ልዕሊ ባሻር ኣልኣሳድ ግን እዚ ኣይተራእየን። እቲ ቀንዲ ናይዚ ምኽንያት ድማ ህዝቢ ኣብ ልዕሊ መንግስቱ እሙን ብምዃኑ ጥራይ እዩ። ባሻር ኣልኣሳድ ካብ ህዝቡ ኣይተፈልየን። መኪንኡ ባዕሉ ይዝውር፣ በዓልቲ ቤቱን ደቁን ሒዙ ይጓዓዝ። ሰበስልጣን መንግስቲ ሶርያ፣ ኣባላት ካቢነን ፓርላማን ንባሻር ኣልኣሳድ ዘለዎም ተኣማንነት ብተደጋጋሚ ይገልጹ ኣለዉ። ኣብ ሶርያ ናይ ህዝቢ ናዕቢ ምስ ፈለመ፣ መሪሕነት እታ ሃገር ከም ናይ ሊብያን የመንን ዕጥቆም ኣይፈትሑን ኣይከድዑን። أقسم بالله العظيم أن أحترم دستور البلاد وقوانينها ونظامها الجمهوري، وأن أعمل على تحقيق العدالة الاجتماعية ووحدة الأمة العربية. ኣብዚ ኲናት እቶም ኣኽረርቲ ቀንዲ ዕላማ ዝገበርዎም ዓለዋውያንን ክርስትያንን ኮይኖም፣ መራኸቢ ብዙሃን ሃገራት ምዕራብ ነዚ ሓቂ እዚ እናፈለጡ ጎሲኻ ምሕላፍ እዩ ምርጫኦም። እዘን ኣደ ኣብ ቦስተን ጂዋን ኣብ እተባህለ ከባቢ ኣብ ዝርከብ ገዳም ይነብራ። ነዚ ሓሳብ ድማ ሂበን። Since the beginning of this conflict, there is a disequilibrium among the media information. For example, ኲናት ካብ ዝፈለመሉ ብመንገዲ ሚድያ ሓሶት እዩ ዝቃላሕ። ንኣብነት ኣብ ቡስቲጅዋን 80,000 ዝኣኽሉ ክርስትያን ተሰዲዶም ኣባይቶም ብዕጡቓት ፈሪሱ፣ ዋላ ሓደ ጋዜጠኛ ብዛዕባኦም ኣይተዛረበን። ናታቶም ጉዳይ ብዘይምዃኑ ዋላ እቶም ጋዜጠኛታት ኣይተገደስሉን። ኣብ ከባቢና ሰባት ክቕተሉ ክሕረዱ ብዓይነይ ርእየ። ናይ ሚድያ ኲናት ደው ኣቢልኩም ኣብ ሶርያ ዝኸውን ኩሉ ተዛረቡ። ዝኸበርኩም ሰማዕትና፣ ኣብ 2011 ምትእትታው ምዕራባውያን ምስ ተራእየ፣ ፕሬዚደንት ሶርያ ባሻር ኣልኣሳድ እዚ ምትእትታው እዚ ንዲሞክራሲ፣ ፍትሒ፣ ማዕርነት ንምቅላስ፣ ግብረ ሽበራ ንምጥፋእ ወይ ንምኽባር ሰብኣዊ መሰላት ዘይኮነ፣ ንስርቂ ሃብቲ እዛ ሃገር ማለት ነዳዲ ጥራይ እዩ ብምባል ዝገለጾ ሓቂ እዩ ክሳብ እዛ ሰዓት እዚኣ ኣብታ ሃገር ዝንጸባረቕ ዘሎ። መራኸቢ ብዙሃን ሶርያ ነዳዲና ብማኢት ቦጣት እናተጻዕነ ይጓረት ኣሎ። ካብ ከባቢ ኤፍራጥስ ኣብ ዒራቕ ናብ ዝርከብ መዓስከር ኣሜሪካ ቦጣት ብቃፍላይ ኣሰንዮም ክጓዓዙ ንህዝቦም ብስእሊ የርእዩ፣ ጽሑፋት የውጽኡ፣ ነቲ ሓቂ ይሕብሩ ኣለዉ። ፍርያት ነዳዲ ሶርያ እቲ ትማሊ ቅድሚ ኲናት 360,000 በርሚል ንመዓልቲ ዝነበረ ሎሚ ትሕቲ 90,000 በርሚል ወሪዱ ኣሎ። ናብ 25 ሚእታዊት ማለት ድማ እዩ። ንኣብነት እታ ኢንዱስትሪያዊት ከተማ ኣሌፖ ብ2016 ቅድሚ ዳግማይ ኣብ ትሕቲ ምቁጽጻር መንግስቲ ሶርያ ምእታዋ 35,000 ትካላት ብደብዳብ ነፈርቲ፣ ሚሳይላትን ቦምባታትን ዓንዩ፣ 350 ትካላት ጥዕና ጨሪሹ ጠፊኡ፣ 930 ዶክተራትን ሰብ ሞያ ሕክምናን ተቐቲሎም፣ ኣብ ሶርያ ዝነበረ ባህላዊ ቅርስታት ባዲሙ፣ ኣብ ዩኔስኮ ማለት ናይ ትምህርትን ሳይንስን ቴክኖሎጂን ባህልን ውድብ ሕቡራት ሃገራት ተመዝጊቡ ዝነበረ ሽዱሽተ ጥንታውያን ቅርስታት ተደምሲሱ፣ ካብ 2011 ክሳብ ሕጂ ጥራይ ጠቕላላ ካብ ብዝሒ ህዝቢ ሶርያ 1.5 ሚእታዊት በርገሳት ሞይቶም ኣለዉ። ኣሜሪካ ነቶም ኣብ ትሕቲኣ ከም ሮቦት እተንቀሳቐሶም ዕሱባት ሶርያውያን ተጠቒማ ንህዝቢ ሶርያ ብጥሜትን ብሕማምን እናሰቓየት ዝጸንትሉ ክሳብ 1.6 ትሪልዮን ዶላር ወጻኢ ክገብርሉ ኣየሰከፎምን። ህይወት ኣብ ሶርያ ዳርጋ ንሹም እዩ፣ የለን ምባሉ ይቐልል። ብሰንኪ ናህሪ ዋጋ ነዳዲ ኣብ ከተማ ዝንቀሳቐሳ መኻይን የለዋን። ሶርያ ክሳብ ሕጂ 107 ቢልዮን ዶላር ካብ ነዳድን ጋዝን ብኣሜሪካ ተዘሚታ ኣላ። 20 ሊትሮ ቤንዚን 150,000 ፓውንድ ሶርያ ይሽየጥ ኣሎ። ኤሌክትሪክ ንሒደት ሰዓታት ጥራይ ኣገልግሎት ይህብ። ዋጋ ምግብን ሃለኽቲ ኣቑሑትን ሰማይ ዓሪጉ። ሎሚ 1 ዶላር ኣሜሪካ ኣብ ጸሊም ዕዳጋ 7,000 ፓውንድ ሶርያ፣ ኣብ ባንክታት ድማ 4,500 ፓውንድ ይሽረፍ ኣሎ። ኣሜሪካ ነዚ ትገብር ዘላ ነቶም ኣብ ትሕቲኣ ወዲባ ንሶርያ ንምዕናው ዘሰለፈቶም ኣብ ሰሜንን ምብራቕን ሶርያ ዝርከቡ ዕሱባታን ነቲ ኣብ ዝተፈላለየ ቦታታት ሶርያ ዝደኮነቶ 13 መዓስከራትን ክትግልግለሉ እዩ። ኣሜሪካ ኣብ 2019 ጥራይ ካብ ዝዘመተቶ ነዳዲ 156 ሚልዮን ዶላር፣ 76 ሚእታዊት ጠቕላላ ኣታዊ ናይ ሶርያ ማለት እዩ፣ ንመነባብሮን ደሞዝን ናይቲ ኣብቲ ከባቢ ዝነብር ሶርያዊ ተጠቒመሉ ዝብል ምኽንያት እያ ትህብ። ኣሜሪካ ነቲ ካብ ሶርያ ክትረኽቦ እትደልዮን ዝወሰነቶን ነዳዲ ካብዝን ካብትን እናተጓየየት ኣብ ምዕቋር እያ ተጸሚዳ ዘላ። ብመሰረት ሓበሬታ ዋና ዳይሬክተር ትካል ምፍራይ ነዳዲ ኣልያብሳህ ዓሊ ሓሰን ኣልዮሱፊ፣ ሰራዊት ኣሜሪካ መዓልታዊ ካብ ኣልያብሳህ 12,400 በራሚል፣ ካብ ሩማኤላ ድማ መዓልታዊ 40,000 በራሚል ኣብ ምጉራት ተጸሚዳ ከም ዘላ ንስፑትኒክ ዝተባህለ ማዕከን ዜና ካብ ዝሃቦ ቃለ ምስክርነት ዝተረኽበ ሓበሬታ የነጽር። እቲ ዘሕዝን ካብተን ኣርባዕተ ዓበይቲ ትካላት መፍረይ ነዳዲ ሶርያ እተን ሰለስተ ኣብ ትሕቲ ምቁጽጻር ብኣሜሪካን ምዕራባውያን ዝምራሕ ሓይልታት ዝወደቓ ኮይነን፣ እታ ዝወሓደ ፍርያት እትህብ ትካል እያ ኣብ ምቁጽጻር መንግስቲ ትርከብ። ኣብዚ እዋን እዚ ድማ ዋጋ 1 ሊትሮ ነዳዲ ክሳብ 5,000 ፓውንድ ሶርያ በጺሑ ኣሎ። 30 ሓዳር 2011 ብዝተኻየደ ደብዳብ ነፈርቲ መመንጨዊ ጸዓት ናይታ ሃገር ብምሉእ ስለ ዝዓነወ፣ ሎሚ ኣብታ ሃገር ቀረብ ኤሌክትሪክ ኣሎ ንምባል ከም ዘጸግም ናይታ ሃገር ሚኒስትሪ ጸዓትን ነዳድን ባሳም ቶልቢ ሓቢሩ ኣሎ። እቲ ንሶርያ ኣኽል ታሪፍ ዝነበረ ቀረብ ጋዝ ሎሚ ብ0 ተራቢሑ ከም ዘሎ እዩ ተሓቢሩ። እቲ ብነፈርቲ ምዕራባውያንን ተሓባበርቶምን ዝተኻየደ ደብዳብ ንብከላ ኣየር ኣቃሊዕዎ ከም ዘሎ እውን ብሰፊሑ ይግለጽ ኣሎ። ሓደ እዋን ኣብ 2019 ፕሬዚደንት ኣሜሪካ ነበር ትራምፕ ምስ ጋዜጠኛታት ኣብ ዝገበሮ ርክብ፣ "ንሕና ኣብ ሶርያ ምእንቲ ነዳዲ ዝጀመርናዮ ኲናት ኣይነቋርጾን ኢና፣ ክንቅጽሎ ኢና። ካብቲ ነዳዲ ካብ ዝርከብ ኣታዊ ነቶም ኣብ ትሕቴና ዘለዉ 120,000 ወተሃደራትን ሚሊሻን ደሞዝ ክንከፍልን ንኻልእ ክንጥቀመሉን ኢና" ብምባል እዩ ገሊጽዎ። ኣህጉራውያን ትካላት እቲ ብምኽንያት ኣንጻር ግብረ ሽበራ ኣብ ሶርያ ዝኣተወ ሓይሊ ኣሜሪካን ምዕራብን ብዝኾነ ይኹን መምዘንን መዕቀንን ሕጋዊ ባይታ ከም ዘይብሉን ብዘይ ፍቓድ መንግስቲ ሶርያ ኣብ መሬት ሶርያ ዝኣተወ ክልኩልን ምጥሓስ ኣህጉራዊ ሕጊ ምዃኑን እናፈለጠ እዩ ገና ዝደፍኣሉን ዝቕጽልን ዘሎ። ሶርያ ኣብቲ ብኣሜሪካን ምዕራብን ዝተጠጀኣላ ኲናት ተጸሚዳ ኣብ ዘላትሉ እዋን፣ ብዘይካቲ ብኣሜሪካን ምዕራብን ዘጋጥማ ዘሎ ናይ ነዳድን ጋዝን ስርቂ፣ ሕርሻዊ ፍርያት ማለት ስርናይ እውን ኣብ ተመሳሳሊ ጸገማት ወዲቑ ኣሎ። ዝኸበርኩም ሰማዕትና፣ ሶርያ እዚ ከይኣኽላ ብበይናውን ካልእ መልክዓት እገዳን ከም ትቕየድ ተገይራ ኣላ። ኣሜሪካ በይናዊ እትብሎ እገዳ ኣብ ልዕሊ ሃገራት ምትግባር ካብ ትጅምሮ እንሆ 83 ዓመታት ኣቑጺሩ። እዚ ድማ ንዝኸዘነቶ ኣጽዋር በስገዳድ ኣብ ሃገራት ንምርጋፍ ትጥቀመሉ ሜላ እዩ። ኣሜሪካ እገዳ ማዕረ ማዕረ ወተሃደራዊ ምትእትታው እያ ትጥቀመሉ። ካብ 1975 ንደሓር ብፍላይ ዶላር ዓብላሊ እናኾነ ኣብ ዕዳጋታት ዓለም እንኮ ባጤራ ምዃኑ ምስ ኣረጋገጸን፣ 1991 ዓመተ ምህረት ምብትታን ሶቭየት ምስ ተኸስተን ንእገዳ ከም ኣማራጺ ንኲናት ዕብለላን ተጠቒማትሉ እያ። እዚ ድማ ንሶርያ ብዝለዓለ እዩ ሃስይዋ። እገዳ ኣብ ኣፋውስን ትምህርትን፣ እገዳ ኣብ ጸዓትን መራኸቢታትን፣ እገዳ ኣብ ሕርሻን ኢንዱስትሪን ዝኣመሰሉ ኣሉታዊ ሳዕቤናቱ ጎሊሑ ይረአ ኣሎ። ብ1979 ኣሜሪካ ንመጀመርያ ግዜ ሶርያ ፍርያታ ናብ ኣሜሪካ ከይተእቱን ካብ ኣሜሪካ ከይትሽምትን ኣጊዳታ። ምኽንያት እቲ እገዳ ንኣሸበርቲ ትድግፊ፣ ከምኡውን ካብ 1980 ክሳብ 1988 ኲናት ዒራቕ ኢራን ንኢራን ወጊንኪ ዝብል ምኽንያት እዩ ተዋሂቡ። እዚ ይኹን እምበር ቁጠባ ሶርያ ካብቲ ዝነበሮ ብ50 ሚእታዊት ዕብየት ምምዝጋቡ ንኣሜሪካ ሰላም ኣይሃባን። ብዘይካ ነዳዲ ሶርያ ኣብ ዓመት 4 ሚልዮን ቶን ስርናይ ተፍሪ ምንባራ እውን ከቢድ ሻቕሎት እዩ ኮይንዎም። ድሕሪ 2011 ግን እዚ ኩሉ የለን። ነዳዲ የለን፣ ስርናይ የለን፣ ካብ ካልኦት ሃገራት ናብ ሶርያ ዝኣቱ የለን። ነተን ንሶርያ ብመግብን ነዳድን ዝሕግዛ ሃገራት ኣሜሪካ ብመንገዲ ብምዕጻውን ብምኽልካልን ትፈጥሮ ዘላ ጸቕጢ መግለጺ ኣልቦ ይኸውን ኣሎ። ኣብ ጅብራልጣርን ግሪኽን ዝተታሕዛ መራኽብ ብኣብነት ምጥቃስ ይከኣል እዩ። ሶርያ ብሰንኪ እገዳ ዝዓነወ ትካላት ሕርሻ፣ ትምህርቲ፣ ኢንዱስትሪ፣ ጸዓት፣ ሕክምና ዳግም ንምህናጽ ኣይከኣለትን። ኣብ 2014 ንሶርያ ዝያዳ ንምቕያድ ኣብ ናይ መጓዓዝያ ነፈርቲ፣ ሰደድ ነዳዲ ካብን ናብን ገንዘባዊ ሓገዝ ምድራት፣ መሰል ምንቅስቓስ ሶርያውያን ሰበ ስልጣናት ክኽልከል ተወሲኑ። 2019 እገዳ ነቶም ንሶርያ ዝድግፉ ሃገራትን ውልቀ ሰባትን ኣብ ንግድ፣ ህንጻ፣ ትሕተ ቅርጽን ጸዓትን ዝዋስኡ፣ ሶርያ ኣብ ቀረብ ምቅያር ኣቑሑትን ኣገልግሎት ዝህቡን ፍሉይ ወተሃደራዊ ኣጽዋር ዝቕርቡ ከም ዝምልከት ኣሜሪካ ካብ ትሰርሓሉ መጨቆኒ ሃገራት እዩ። ኣብ 2011 ሃገራት ኤውሮጳ ብተመሳሳሊ ንሶርያ ኣጽዋር፣ መግብን ናይ ጸዓትን ዕደናን መቃየሪ ኣቑሑ፣ ከምኡውን እቲ ካብ ሶርያ ዝኣቱ ዝነበረ ነዳዲ፣ ማዕድናት፣ ከምኡውን ምስ ንግድን ጸዓትን ዝነበረ ገንዘባዊ ንጥፈታት ደው ክብል፣ ብ2018 ኣብ ባንክታት ኤውሮጳ ዝነበረ ገንዘብ ሶርያ ክድስክል፣ ምንቅስቓስ ውልቀ ሰባት ክዕገት፣ ብሪጣንያ፣ ካናዳ፣ ኣውስትራልያ፣ ስዊዘርላንድን ገለ ሃገራት ዓረብን ንሶርያ ብገንዘብን ብማቴርያልን ንዝተሓጋገዛ ሃገራት ከይተረፈ ዘዝምልከተን ይጥዕመና እዩ ዝበሎ እገዳታት ክውሰና ተራእየን። ካብ 30 ጥቅምቲ ክሳብ 10 ሕዳር 2022 ካብ ኮሚሽን ሰብኣዊ መሰላት ውድብ ሕቡራት ሃገራት ኣሌና ዶሃን ኣብ ሶርያ ኣብ ዝገበረቶ ትዕዝብቲ፣ 90 ሚእታዊት ህዝቢ ሶርያ ትሕቲ መስመር ድኽነት ከም ዝነብር፣ ቀረብ መግቢ፣ ማይ፣ ኤሌክትሪክ፣ መዕቆቢ፣ ንመዋዓይን ንመኸሸንን ዝውዕል ነዳዲ፣ መጓዓዝያ፣ ትካላት ጥዕና ፍጹም ከም ዘየለ፣ ብምኽንያት ቁጠባዊ ጸቕጢ ጽባሕ ኣብታ ሃገር ዘንጸላሉ ዘሎ ሓደጋ ክሳብ ክንደይ ከቢድ እዩ መግለጺ ቃላት የብለይን ብምባል እያ ነቲ ቤት ምኽሪ ኣጠንቂቓቶ። ሕርሻዊ እቶት ሶርያ ዓመታዊ 17 ሚልዮን ቶን ዝነበረ ናብ 11.9 ሚልዮን ቶን ኣንቆልቂሉ። 3.1 ሚልዮን ቶን ዝነበረ ፍርያት ስርናይ ናብ 1.7 ሚልዮን ቶን ወሪዱ። ሎሚ ኣብ ሶርያ ኣብ ኩሉ መዳያት ኣጋጢሙ ዘሎ ዕንወት ኣብ ልዕሊ 14 ከተማታት ዝርከብ ትሕተ ቅርጺ ብምሉእ ዓንዩ። ማሕበራዊ ኣገልግሎት ኩሉ ትሕቲ ዜሮ ወሪዱ። ዳግም ንምሕያሉ ወይ ንምሕዳሱ ክሳብ 12 ቢልዮን ዶላር ዝሓትት ከም ዝኾነ ኣብ 2022 ዓለማዊ ባንክ ካብ ዝገበሮ መጽናዕቲ ዝሃቦ ጸብጻብ ንምርዳእ ይከኣል እዩ። ሎሚ መበል 12 ዓመቱ ኣብ ዘቑጸረ ስርቂ ነዳዲ ሶርያ 15.3 ሚልዮን ህዝቢ ማለት 7 ካብ 10 ንምንባር ግድነት ረድኤት ዝጽበዮ እዩ። 6.8 ሚልዮን ከቢድ ሓገዝ ዘድልዮ እዩ። 6.5 ሚልዮን ህጻናት ናይ ሞት ሓደጋ ኣንጸላልይዎም ኣሎ። 2 ሚልዮን ተምሃሮ ኣብያተ ትምህርቶም ዝተዓጽዎም ኮይኖም ኣለዉ። 50 ሚእታዊት ካብ ህዝቢ ሶርያ ተመዛቢሉ ኣሎ። 5.5 ሚልዮን ኣብ ዝተፈላለያ ሃገራት ተሰዲዱ ይርከብ። 3.5 ሚልዮን ኣብ ቱርኪ፣ 661 ሽሕ ኣብ ጆርዳን፣ 814 ሽሕ ኣብ ሊባኖስ፣ 860 ሽሕ ኣብ ዒራቕ፣ 145 ሽሕ ኣብ ግብጺ፣ ቁጽሮም ዘይተረጋገጸ ኣብ 130 ሃገራት ዓለምና ፋሕ ኢሎም ብኣዝዩ ዘሰቅቕ ናብራ ህይወቶም የሕልፉ ኣለዉ። ኣብ ሶርያ እቲ ኣዝዩ ዝጸገም ኮይኑ ዘሎ ፍልሰት መንእሰያት እዩ። ኣሜሪካን ሃገራት ምዕራብን ህዝቢ ሶርያ ሃገሩ ገዲፉ ክስደድ ዘካይድኦ ዘለዋ ስነ ኣእምራዊ ኲናት ኣተሓሳሳቢ ኮይኑ ኣሎ። ወግሐ ጸብሐ ብመራኸቢ ብዙሃን ሃገራት ምዕራብ ዝቃላሕን ንሶርያውያን ዝበለጸ ዕድል ከም ዝተፈጥረ ብዘምስል ፕሮፓጋንዳ መንእሰያት ኣብ ከቢድ ሓደጋ ይወድቁ ምህላዎም ካብቲ ካብ ነዳድን ስርናይን ዝስእንዎ ዘለዉ እቶት ብዝሓየለ ንመንግስቲ ሶርያ ኣሻቒልዎ ዘሎ ጉዳይ እዩ። ሎሚ ሶርያውያን ኣብ ዝተፈላለያ ሃገራት ብዘይካቲ ኣብ ካምፕ ስደተኛታት ዘሕልፍዎ ከርፋሕ ናብራ ናብ ለመንትን ተጸበይትን ዝተቐየርሉ ምዕራፍ ህይወት ንኣሜሪካን ሃገራት ምዕራብን ፈንጠዝያ ፈጢሩለን እዩ። ነቶም ኣብ ተመሳሳሊ ጸገማት ዝርከባ ሃገራት ድማ ናይ መጠንቀቕታ ደወል ኮይኑ የገልግል ኣሎ። ሎሚ ኣብ ከባቢና ዝስማዕን ዝረአን ዘሎ ዳንኬራ ኣሜሪካን ሃገራት ምዕራብን ንመንእሰያት ሃገራት ቀርኒ ኣፍሪቃ ብናይ ሓሶት ፕሮፓጋንዳ እንዳታለልካ ከካብ ሃገሮም ናብ ስደት ከም ዘምርሑን ኣዝዩ ብደም ዝጨቀወ ስነ ኣእምራዊ ኲናት ምክያድ እዩ። እዚ ኣፍሪቃ ትውንኖ ጸጋታት መንእሰያታ ከይትጥቀመሉ ዝተጠጅአ ተንኮል እዩ። እዚ ንመንግስታትን ንዝምልከቶምን ጥራይ ዝግደፍ ሓላፍነት ዘይኮነ ንኹሉ ኣባልቲ ሕብረተሰብ ብማዕረ ዝምልከት ግዴታ እዩ። ኣሜሪካ ካብቲ ኣብ ልዕሊ ህዝቢ ኤርትራ ተካይዶ ወራር እቲ ቀንድን ትኹረት ኩሉ ኤርትራዊ ዝሓትትን ንመንእሰያት ኤርትራ ናብ ኢድ ኣዙር ባርነት ንምእታው ዝካየድ ኣዕናዊ ፕሮፓጋንዳ ክንነቕሓሉ ይግባእ። ኣሜሪካ፣ ካናዳን ሃገራት ኤውሮጳን ብዛዕባ ኣፍሪቃ ተገዲሶም ይኹን ሓሲቦም ኣይፈልጡን እዮም። ንሶም ናጻ ዕድላት እናበሉ ዝጉስጉስሉ ብምሉኡ ዜጋታት ሃገር ሃገሮም ገዲፎም ይስደዱ። ንሳቶም ብተዘዋዋሪ ዋናታት እቲ መሬት እናኾኑ ይቕጽሉ። እዚ እዩ ናይ 21 ክፍለ ዘበን ዘመናዊ መስርሕ ባርነት። ሃገርካ፣ መሬትካ፣ ህዝብኻ፣ ስድራ ቤትካ ንድሕሪት ገዲፍካ ናብ ፍጹም ጸልማት ዝወስድ ናይ ሞት ጎደና ተመሪሕካ ምኻድ። ኣሜሪካን ሃገራት ምዕራብን ንህዝቢ ኤርትራ ብእገዳ ከሳቕያሉ ዝጽዕራሉ ቀንዲ ምኽንያት ምስቲ ኣብ ልዕሊ ሶርያ ኣውሪደንኦ ዘለዋ ዓይነት በሰላታት ስለ ዝመሳሰል ኣብ ኤርትራን ኣብ ኣተሓሳስባ ህዝባን ስግኣት ንምንጻፍ እዩ። እቲ ሎሚ ንሶርያ ከቢድ ሸቕለት ኮይኑ ዘሎ ፍልሰት መንእሰያት ካብ ኣርባዓታት ጀሚሩ ኣብ ልዕሊ ህዝቢ ኤርትራ ብዝተፈላለየ መልክዓት ክቕጽል ዝጸንሐ እዩ። ኣሜሪካ ኣብ ስደት ንዝርከቡ ኤርትራውያን መንእሰያት ኣንጻር ሃገሮም፣ መሬቶምን ህዝቦምን ደው ዝበሉ ኣገልገልቲ ስርዓታት ንምግባሮም ይከኣል እዩ ብዝብል መርሓ ጎደና ኩሉ ኤርትራዊ ሃገሩ ጠንጢኑ ናብ ስደት ከምርሓላ ኣብ ከቢድ ስራሕ ተጸሚዳ ከም ዘላ ካብ ምዕራባውያን መራኸቢታት እንረኽቦ ሓበሬታ ዝምስክሮ ሓቂ እዩ። እዚ ግን ኣብ ኤርትራ ቦታ የብሉን። ንዓና ንኹላትና ናብ ሓደ ዘምጽኣና ዘስምረና እቲ ኣብ ደምና ከይተረፈ ዝጸረጸ ካብ ሰማእታትና ዝተዋህበና ኣኽቢርናን ኣሚንናን እንትግብሮ መትከል ዝክረ ሰማእታት ዝዓጠቕናን ሕድሪ ሰማእታትና ዝተረከብናን ህዝቢ ኢና፣ ህዝቢ ኤርትራ።